لومي شدشت حملة سونيو نلوم على تستدعى الوزينات وتاجر واتسان حزنا لكم قريبنا لنا نمكت لكم بخبر الزعدم ستيفانوس جرماي بقندي نتبتاتي فيلم فستيفال إيرتراويان نبرت سويسرلاند ب4 حمشتن حملة بوع منفس تخيدهم من محدار زبا دوبا وكيح بحري منفق أو قسقاس راح أبا كتما عسباك أنعم أبا زوبا عن سبا دكسي أبا درجة اللي يتزبط حمل كفت حمام عصون نمكتا بعتبي سرح كم زلو تقريتهم أستراليا مثل دسيتاوين هاجرات باسفيك تقبرو زلا وتهدراون تاون ركب مثل تشاينا كتافاننا كم زخل تقاليتهم أولات أوبيكن مشاركتنن أبزور حزين زقبر أو وسخ فريات نزمت صور حنا حسك قد صلت سمامي عن سراويت مالين روسيان بزكايد وحبراو السرحيت قبل على شبراوان عطقات كبير سبا وكساره كم زورو دقليصوم زرزر زينام فستيفال إيرتراويان نبرت سويسرلاند زحلف قدام سنبت بوعوع حقراو منفس تخيدوم كابت بوتا زبصحنا حبريتا بملكع صبصاب توهيدلو ميكائيل حدغو كقربويم عمتاوي فيستيفال إيرتراويان نبرتي سويسرلاند ب4 5 حملة أب كتما لوزان بلوع تساتفنة معروك من سنادوتاتن تخايدوم زي بقواميت أمباسادر إيرترا ودب حورات هاجرات ويزورو صوفيا تصفى مرامن فتصاميت قديات إمباسي إيرترا أب سويسرلاندن قواملو خاب ودب حورات هاجراتن كالوت هاجراوان تكالاتن أب جنيفا أوتو هابتوم زرعين زد تخفت عمتاو هاجراو متخاب كوشة زواتاتن حمادن بحلاو مريت مربات تصانات سمينارن كال نتفتاتن زد تغالل نيرو እቲ بملكع ውድድር ዝቐረበን ዓብይ ኣድናቆ ዝረኸበን ትሕዝቶ ንባህልን ልምድን ሕብረተሰብ ኤርትራ ማሕበራዊ ፍትሕን ንምርጋፅ ዝተኻየደ ፃዕርን ገስጋሱን ንታሪኽን ክብርታትን ህዝቢ ኤርትራ ዝገልጽ ኤርትራ እትውንኖ ሕርሻዊ ፍርያት ባህርያዊ ጸጋታትን ከምኡውን ያታዊ ኣልባሳት ብሄራት ኤርትራ ይርከቦ ኣብዚ ካብ 26 ዞባታት ስዊዘርላንድ ዝመፁ ብርክት ዝበሉ ዜጋታት ዝተሳትፎ ፌስቲቫል ኣምባሳደር ሶፊያ بايتو سبعو مسلات ودو حورات هاجرات أبز حالف ورحي سنة نزتيلو زعبا ملكيتا حتيرن عمامن حابريتا دحر مهاب بتساتفتين زقرب الله حطوطات مليسا حلاف هزباون كوماون قدياتاتو إسماعيل محمد نور بوغنو علامة بدياسبورا زقبر فيستيفالات هزبنا من النوتن كبرتاتون عقيبو أب قولعن من سياتن هاجراو منت نمخسكواسن نمسراتن أب هاجراوي قداي إهين مهين نمبال كمون حكينا مثلي إيرتراوان إيرتراونتن نمقلح كم زغونه بمتكاس مريد كوشة زواتات ناي فيلمان عوتن كم زنبرة قليصوم أمزازمين نايزي كاب إيرترا زغرت هو بان دمت اوانن موزيكينياتاتن زحقفت قجل بحالي بزغربتو تحستو دميغو زغني هاجراو فيستيفال نقولهم تساتفت ورقت مسقانا كعدل كله زوبا دوبا وكيح بحالي بزغربتو مرئيت قبل الكوشتات فيستيفال كلتشن 26 أب سويسرلاند كوينا تعاويتا نمسكنك ميكائيل حرقو من محدار زوبا دوبا وكيح بحري قسقاس تقبارك قطباون محبراون مديات سراح قدامي منفق كلتشحن 26 زقم ركب ب4 حملة أبكة مع سبا كايدوم أبتاخيبا أب مديات ستاستيكسن سرعة جيوغرافاوي حبريتان مسفحا محاسن كرمي حوس كتما عدن كتما عسبن هنس أون حرشاون اللمعات مسرحا مسقان زالاتات أقلقلوت سمرتن تساتافنت دك أنستيون كمون شفنا أقلقلوت تعنان حمام عصون نمكلخال نمكوت صارن استخيرت سعرن بسفحو قريبون بدك يغتقم جيمون بمسر الزقربت صبصابات أب 10 عدتات شمنته موالح صانات كلتنا مباطان كلتنا ماكلاي درجة أبيات تمرتن منبر ممهرانن أب ممحدار كبابي أفام بودما شمنته توسقتي كفلتات تهانيصوم بزي كازي أب مدبر فلسي أبو استفلالي أحملتن فرتاتن كمون تمرن عركو كوباين كمز فلسم أب 5 هكتار استزرق مقردنش دما ن 34 حرستوت كم استعدله أب 500 هكتار كل 300 كيلومتر زلاتات كم استسرحن كم استتصقنن تحبيرم أما حداري زبادو
ደቡባዊ ቀይሕ ባሕሪ ኣምባሳደር መሐመድ ስዒድ ማንታይ ኣብ ዝሃቦ መዛዘም ቃል ንመስርሕ ትግባር ዝወፀ ውጥን ስራሕ ብመንፅር ዝነበረ ናይ ግዜ መቃን ድሕሪ ምምስጋን ኣብ ካልኣይ መንፈቕ ንዝትግበር መረባት ብዝበለፀ ውህደትን ጽፈትን ንምዕማሙ ዕቱብነት ክሕይል ኣዘኻኺሮም ኣብ ዞባ ዓንሰባ ደግሲ ኣብ ደረጃ ዕልየት ዝበፅሐ ሕማም ዓሶ ንምቅታእ ብዕቱብ ይስራሕ ከም ዘሎ ተገሊጾም ወኪል ኤሪና ሃብተ ገርግሽ ተስፋ ማርያም ንዘዳለዎ ጸብጻብ ዳናይት ገብረ ህይወት ከተቕርቦ እያ ኣብ ዞባ ዓንሰባ ደግሲ ኣብ ደረጃ ዕልየት ዝበፅሕ ሕማም ዓሶ ንምግታእ ውህደት ትካላት ጥዕናን መሻርክቲ ኣካላትን ክሕይል ከምኡውን ንቕሓትን ኣፍልጦን ሕብረተሰብ ዘበርኽ ንጥፈታት ክድፍኣሉ ኣብ ጨንፈር ጥዕና ዞባ ዓንሰባ ሓላፊ ኣሃዱ ምክልኻልን ምቁፅፃርን ሕማም ዓሶ ኣቶ ኪሮስ ሰረቐ ፀዊዑ መጠን መልከፍቲ ሕማም ዓሶ ኣብዚ እዋን 8 ካብ 1000 ከም ዘሎ ብምጥቃስ ነዚ ናብ ባዶ ንምውራድ ብደረጃ ምምሕዳራትን ትካላት ጥዕናን ዝተወደበ ወፈራታት ፅሬት ኣከባቢ ጎስጓሳትን ከም ዝካየድ ኣብሪሁም ኣብ ዓሳዊ ከባቢታት ንዝነብር ህዝቢ ብደረጃ ስድራ ቤት ን3 ዓመታት ዘገልግል ዝተሰበነ ናምስያ ከም እተዓደለ ብፍሉይ ንነብሰ ጾራት ድማ እትዕደላ ቀጻሊ ከም ዝኾነ ሓቢሮም ኣቶ ኪሮስ ወሲኹ ኣብ እዋን ክራማት መልከፍቲ ሕማም ዓሶ ንኸየጋጥም እንተጋጢሙ ድማ ብኣግኡ ንምክልኻሉን ንምቁፅፃርን ምእንቲ ክከኣል ኩለን ትካላት ጥዕና ዘድሊ ቅድመ ምድላዋት ገይረን ምህላወን ብምሕባር ካብ ሰነ ክሳብ ታሕሳስ ዘሎ ኣዋርሕ ጣንጡ ዝራባሓሉ ምቹእ ወቅቲ ብምዃኑ ዕቱብ ምክትታል ይግበር ኣብ ዓሳዊ ከባቢታት ንዝነብር ህዝቢ ድማ ንሳልሳይ ግዜ ናምስያ ንምዕዳል ምቅርራባት ይግበር ከም ዘሎ ኣረዲኦም ኣብ ሃገርና ኣብዚ ግዜ እዚ 3 ዓይነታት ጣንጡ ከም ዘለዋ ዛጊት ዝተኻየደ መጽናዕቲ የነጽር ቤት ጽሕፈት ዕዮ ንኡዞባ ጊንዳዕ ኣብ ሕጊ ዕዮ ዘተኮረ ኣስተምህሮ ብክልተ ሓምለ ንደቂ ኣንስትዮ ብቐንዱ ድማ ንሰራሕተኛታት ደቂ ኣንስትዮ ወዲቦም ኣብታ ኣስተምህሮ ብመሰረት ኣዋጅ ቁፅሪ 118 እዝባር 2001 ኣብ ሕጊ ዕዮን ዓያይነትን ድሕነትን ጥዕናን ኣብ ቦታ ስራሕ ጉዳያት ሕርስን ጥንስን ደሞዝን መሰላትን ዓመታውን ሰሙናውን ዕረፍቲ ከምኡውን ምስኡ ዝተሓሓዝ ጉዳያት ብዝምልከት ኣብቲ ቤት ጽሕፈት ተቆጻጻሪ ዓያይነት ኣቶ ያሲን መሐመድ መብርሂ ሂቦም ዕላማታ ኣስተምህሮ ኣፍልጦን ርድኢትን ሕብረተሰብ ብሓፈሻም ናይ ደቂ ኣንስትዮ ድማ ብፍላይ ንምብራኽ ምዃኑ ዝሓበረ ዳኛ ቀዳማይ ደረጃ ቤት ፍርዲ ዕዮ ዞባ ሰሜናዊ ቀይሕ ባሕሪ ኣቶ ዳዊት ወልደ ንጉስ ንቤት ፍርዲ ዕዮን ንጥፈታቱን ዝምልከት መግለፂ ኣቕሪቦም ሓላፊ ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ጊንዳዕ ኣቶ ኢብራሂም ዑመር ብወገኑ ባህሊ ቆጣብነት ንምስራፅን ጎዳእቲ ልምድታት ንምውጋድን ክካየድ ዝፀንሐ ጎስጓሳት ብዝሓየለ መልክዑ ከም ዝድፈኣሉ ኣረጋጊፆም ዝስዕብ ዜና ሃገራት ወፃኢ ንምክትታልኩም ደጊምና ብኽብሪ ንዕድም ዜና ወፃኢ ኣውስትራልያ ምስ ደሴታውያን ሃገራት ፓሲፊክ ትገብሮ ዘላ ጥቡቕ ወተሃደራውን ፀጥታውን ርክባት ምስ ቻይና ከተፋንና ከም ዝኽእል ይግለጽ ኣሎም እዚ ዝተሓበረ ኣውስትራልያ ትማሊ 5 ሓምለ ምስ ደሴታዊት ሃገር ፊጂ ንያስታት $1 ቢልዮን ወተሃደራዊ ውዕል ድሕሪ ምኽትሳማ እዮም ኣውስትራልያ እትስምምዕ ንፀጥታ ዞባ ኢንዶ ፓሲፊክ ባሉታ ዝጸሉ ከም ዘይኮነ እኳ ትሕብር እንተላም ቻይና ብዕቱብ ብምክትታል ምላሽ ከም እትህበሉ ይእመት እዚ ከምዚ ኢሉ እንከሎ ቻይና ትማሊ 5 ሓምለ ኣብ ሰላማዊ ውቅያኖስ ፈተነ ባሊስቲክ ሚሳይል ከም ዘካየደት ካብቲ ከባቢ ዝተፈነወ ዜና ሓቢሮም ኣውስትራልያ እትፈተነ መልሰ ግብሪ ናይቲ ምስ ፊጂ ዝኸተመቶ ውዕል ክኸውን ከም ዝኽእል ብምእማት ተቃውሞኣ ገሊጻ ኣላ ኒውዚላንድን ጃፓንን እውን እትፈተነ ንፀጥታ ናይቲ ከባቢ ባሉታ ከም ዝጸሉ ብምጥቃስ ዘለወን ተቃውሞ ገሊጸን ኣለዋ ቻይና ግን እትፈተነ ሚሳይል ኣካል ንቡር ወተሃደራዊ ንጥፈታት ምዃኑ ብምሕባር ንኻልኦት ሃገራት ባሉታ ከም ዘይጸሉ ነፂራ ኣቐዲማ ምስ ደሴታዊት ሃገር ቫንዋቱ ወተሃደራውን ፀጥታውን ስምምዕ ዝኸተመት ኣውስትራልያ ኣብ ዞባ ኤስያ ፓሲፊክ ምስ ዝርከባ ካልኦት ደሴታውያን ሃገራት ተመሳሳሊ ስምምዓት ንምኽታም ትንቀሳቐስ ከም ዘላ ይጥቀስ ኣሎ ኣውስትራልያ ዘመናውያን ሳብማሪናት ዘጠቓለለ ኣጽዋር ንምውናንን ዘኽእላ ስምምዕ ኣብ 2021 ምስ ኣሜሪካን ብሪጣንያን ከም ዝኸተመት ዝፍለጥ ኮይኑ እቲ ውዕል ካብ ቻይናን ሩስያን ተቃውሞ ከም ዝገጠሞ ኣይረስዕን
ውድብ አፍሬትን ለአክትን ነዳዲ ማለት ኦፔክን ሩሲያ ትርከበን መሻርክተንን አብዚ ወርሒ ዚ ንዝገብርኦ ወሰኽ ፍርያት ንዝመጽእ ወርሒ ነሐሰ ክቕጽል ተሰማሚዐን እተን ሃገራት ትማሊ 5 ሐምለ ብማንዛ ኣብ ዘካየደኦ ርክብ ዕለታዊ 188,000 በርሚል ወሰኽ ምህርቲ ከም ዝገብራ ኣፍሊጠን እቲ ወሰኽ ኩነታት ዕዳጋታት ዓለም ኣብ ግምት ብምእታው ነዚ መጽእ ኣዋርሕ ክቕጽል ከም ዝኽእል እውን ኣሚተን ኣለዋ ኣባላት ኦፔክን መሻርክተንን ዝወሰደኦ ስጉምቲ ኣብ ዞባ ማእከላይ ምብራቅ ተፈጢሩ ብዘሎ ወተሃደራውን ጸጥታውን ኩነታት ክስዕብ ዝኽእል ሕጽረት ነዳዲ ንምቅላል ወንታዊ ተራ ከም ዝህልዎ ይጥቀሳሎም እተን ሃገራት ዕዳጋታት ንምርጋእ በብእዋኑ ወሰኽ ፍርያት ክገብራ ከም ዝጸንሓ ጸብጻባት የረድኦም ሰራዊት ማሊ ኣብ ሃገሩ ዓስኪሩ ምስ ዘለው ወተሃደራት ሩስያ ሓቢሩ ብዘካየዶ ስርሒት ኣብ ልዕሊ ሽበራውያን ዕጡቃት ከቢድ ሰብኣዊ ክሳራታት ከም ዘውረደ ሓቢሮም በቲ ኣብ ዝሓለፈ ቀዳሚ ሰንበት ዝተኻየደ ስርሒት ብውሕዱ 30 ካብቶም ዕጡቃት ከም እተቐትሉን ልዕሊ 70 ከም ዝቆሰሉን እቲ ሰራዊት ገሊጾም በዘይካዚ ብርክት ዝበለ ማዓስከራት ናይቶም ዕጡቃት ከም እተደምሰሰ ዝገለጸ ሰራዊት ማሊ እቲ ስርሒት ክቕጽል ምዃኑ ኣረዲኦም ምስ ፈረንሳ ንጸንሓ ጸጥታውን ወተሃደራውን ስምምዕ ዝበተኸት ማሊ ምስ ሩስያ ውዕል ከቲማ ከም ዘላ ዝፍለጥ እዮም ሩስያ ኣብ ማሊ ኣስታት 1,000 ወተሃደራት ኣዋፊራ ከም ዘላ እዮም ጸብጻባት ዝጠቕሶም ኢንዶኔዥያን ሲንጋፖርን ኣብ 26 ዝተፈላለዩ ጽላታት ብሓባር ክሰርሓ ዘኽእለን ስምምዓት ተፈራሪመን እቲ ስምምዓት መራሕቲ ክልቲአን ሃገራት ሎሚ 6 ሐምለ ኣብ ከተማ ጃካርታ ኢንዶኔዥያ ኣብ ዘካየድዎ ዝርርብ ተበጺሖም ምምዕባል ንግዲ ወፍሪ ትምህርቲ ስነ ፍልጠትን ቴክኖሎጂን ገለ ካብቶም ስምምዓት ኮይኖም ክልቲአን ሃገራት ድሮን ትግባርኡ እትከታተል ሓበራዊት ኮሚቴ ከም ዘቆማ ተገሊጾም ኢንዶኔዥያን ሲንጋፖርን ዓመታዊ ብገምጋም 30 ቢልዮን ዶላር ንግዳዊ ምልዋጥ ከም ዘካይዳ ጸብጻባት የረድኦም ኣሜሪካን ኢራንን ዝመጽእ 11 ሐምለ ተወሳኺ ዝርርብ ክካይዳ ምዃነን ይግለጽ ኣሎም እቲ ኣብ ፓኪስታን ክካየድ ተወጢኑ ዘሎ ሓድሽ ዝርርብ ኣሜሪካ ኣብ ልዕሊ ኢራን ኣጽዲቓቶ ኣብ ዘላ እገዳ ኒክሌሳዊ መደባት ኢራንን ደስኪሉ ኣብ ዘሎ ገንዘብ ኢራንን ከተኩር ከም ዝኽእል ብኣግኡ ተኣሚትሎም ኩናት ብሰላም ንምዕራፍ ብ17 ሰነ ናይ ምርዳእ መዘክር ዝተፈራረማ ኣሜሪካን ኢራንን ብ22 ሰነ ኣብ ስዊዘርላንድ ቀጥታዊ ዘተ ብ1 ሐምለ ድማ ኣብ ቀጠር ዘይቀጥታዊ ዝርርብ ከም ዘካየዳ ዝዝከር እዮም እቲ ዝርርብ ንተወሳኺ ዘተ ባይታ ዘጣጥሕ ምዃኑ ወከልቲ ክልቲአን ሃገራት ምግላጾም ይፍለጥ መራሕቲ ኣሜሪካን ሩስያን ብ5 ሐምለ ናይ ቴሌፎን ዝርርብ ከም ዘካየዱ ማዕከናት ዜና ቃሊሐን እቲ ዝርርብ ቁጠባውን ፖለቲካውን ፍልልያት ሃገራቶም ብምጽባብ ኣብ መምሕያሽ ዝምድና ሃገራቶም እወንታዊ ተራ ከም ዝህልዎ ክልቲኦም መራሕቲ ሓቢሮም ክልቲኦም መራሕቲ ኣብ ዞባውን ዓለማውን ጉዳያት ብቐንዱ ድማ ኣብ ኩናት ዩክሬን ከም እተመያየጡውን ክፍለጥ ተኻኢሉሎም ፕሬዚደንት ዶናልድ ትራምፕን ፕሬዚደንት ቭላድሚር ፑቲንን ኣብ 2026 ጥራይ ሕጂ ንራብዓይ ግዚኦም ናይ ቴሌፎን ዝርርብ ከም ዘካየዱ ጸብጻባት ይጠቕሶም ክልቲኦም ፕሬዚደንታት ኣብ ወርሒ ነሐሰ 2025 ኣብ ኣላስካ ሕቡራት መንግስታት ኣሜሪካ ብኣካል ተራኺቦም ከም ዝተዘራረቡ ዝዝከር እዮም ህዝባዊት ሪፐብሊክ ቻይናን ሩስያን ዓመታዊ ልምምድ ሓይሊ ባሕሪ ሎሚ 6 ሐምለ ኣብ ሰላማዊ ውቅያኖስ ጀሚረን ዕላማዚ ክሳብ 13 ሐምለ ዝቕጽል ልምምድ ዓቕሚ ሓይሊ ባሕሪን ንምምዛንን ኮይኑ ፈተነታት ሚሳይል ከም ዘጠቓለል ገሊጸን ኣብዚ ልዕሊ ሶምን ዝቕጽል ልምምድ ብርክት ዝበላ ሳብማሪናትን ዘመናውያን መራኸቢ ኩናትን ይሳተፋ ብምህላወን ኣዘዝቲ ሰራዊት ክልቲአን ሃገራት ኣፍሊጦም ቻይናን ሩስያን ካብ 2012 ዓመታዊ ልምምድ ሓይሊ ባሕሪ ክካይዳ ምጽናሕን ዝጠቕሱ ጸብጻባት ዝሓለፈ ዓመት ኣብ ሰላማዊ ውቅያኖስ ከም ዘካየድኦ የረድኦም ቁጠባዊ ፖለቲካዊ ወተሃደራውን ጸጥታውን ዝምድና ቻይናን ሩስያን እናሰፍሐ ይመጽእ ከም ዘሎየን ክልቲአን ሃገራት ዝጠቕሳ ዜና ንምዝዛም ቀንዲ ነጥብታት ወደግመልኩም ፌስቲቫል ኤርትራውያን ነበርቲ ስዊዘርላንድ ብ4-5 ሐምለ ብውዕ መንፈስ ተኻይዶም መምሕዳር ዞባ ደቡባዊ ቀይሕ ባሕሪ መንፈቃዊ ገስጋስ ስራሕ ኣብ ከተማ ዓሰባ ቃኒዖም
ኣብ ዞባ ዓንሰባ ደግሲ ኣብ ደረጃ እልየት ዝበጽሐ መልከፍቲ ሕማም ዓሶ ንምግታእ ብዕቱብ ይስራሕ ከም ዘሎ ተገሊጾም ኣውስትራልያ ምስ ደሴታውያን ሃገራት ፓሲፊክ ትገብሮ ዘላ ወተሃደራውን ጸጥታውን ርክብ ምስ ቻይና ከተፋንና ከም ዝኽእል ተገሊጾም ኣባላት ኦፔክን መሻርክተንን ኣብ ዝወርሒ እዚ ንዝገብርኦ ወሰኽ ፍርያት ንዝመጽእ ወርሒ ናሕሰ ክቕጽል ተሰማሚዐን ሰራዊት ማሊን ሩስያን ብዘካይድዎ ሓበራዊ ስርሒት ኣብ ልዕሊ ሽበራውያን ዕጡቓት ከቢድ ሰብኣዊ ክሳራ ከም ዘውረዱ ገሊጾም ዜና ተዛዚሙሎ ሰናይ ምሸት